سلام كبرات تختاتلتي نلومي دما بزعبا ناي تصريت سرح اب كندا زملكت سفح زبالة تستو حيزلكم كايو اللخو نكتتالكم نعدمكو توم سحجي سابسكرايب زي قبركم هابزي چانل زي سابسكرايب كتقبرو توم درو سابسكرايب جيركم زلهم دما نزي فيديو زي لايك شير بمقبار زلوكم رئيتو تاتون ابوتا كومنت بمتصحف كدقفوني تحتنا يحدث لما قد سأل نابتي عداريو زلهو تحستو كساقاقروكو بزعبا ناي تسريت سراح محافشة زتفلالي أبلوتاوي زغونا ريتوتات كينا نسمع كم حدا حصور سراح ويدما كم حدا معبادة زي بلو سراح ناتو هذا إزو أتسر زي الرأيات زي نالباش حاكمنات كثيلو يخيلي نجن كاني كابوتا نابوتا كفالالي يثدي مالتي نايلومي اتو كورونا مور ابتي اب كندا زلو نايتريت سرح زتو كوري كخون قدمي ناتي زرزر تحستو متاوي اب كندا زلو نايتريت سرح كاتي اب كال علامات بفلاي دما اب هدرات اعرابن اب سالساي علن زلو نايتريت سرح بغمي يفل زلل زرزبنا حساب كهبكمي اب كندا زلو نايتريت سرح بزح بليچاتات አለዎ ብዙሕ ካብቲ ኣብ ካልእ ዓለም ዘሎ ናይ ፅሬት ስራሕውን ዝሰልዮ ኣለዎ ማለት እዩ ካብቲ ብዙሕ ሰለስተ ክህበኩም እየ መጀመርታ እቲ ኣብ ካናዳ ዘሎ ናይ ፅሬት መሳርሒታት ምዕባለ ብደረጃ ምዕባለ ዓቐኑ ዝሓለወ እዩ ማለት እዩ ምዕቡል መሳርሒታት ናይ ፅሬት እዩ ዘሎ ብርግፅ እቲ تتقوموا المسارحي أبتي سبيزو سن كساكن دي معبول مسارحيتات كتكامي دلي أبتي سبيزو سن جن اتي قرب علو مالتي نت نايتري سرحة تكايد اللو جزي أزي معبول زهنا مسارحيتات كتكام تقلي فامندتي اتي كالاينت بدما بزعبا دوموز ملكتي حدا سب نايتري سرحتين ينفيني توتير نحدا يسرح له تي دوموزو كاتي مينيمام ويج زبال معكني نلالي كل زي مالتي كون تحتي أي كثدني أبستفل عليه هجرات بس الليل ما أب سالسي عالم تي دوموز أزي تحوتي أب كم بعد كندا زام السلاخ معولات هجرات جن حدا ما حك أنا لو كون تحتي دوموز أي تكثرني هذا يكون عينة سرح كومون نايت سرح أو إسكامالتي سلازي تي دوموز كل جزء كاتي مينيمام ويج زبال نلعلي مالتي ساسينت بدما بزعبة دحنت ملكتي أب كندا دحنت قدامنت بسرح نجاري سلازي سرحتنيا ناي صويت سرحتنيا اب سرحلو بزي دحنتو استحلوي مالتي دحنت كنبل كلنا نتوعنو بزملكت مخبابيو بزملكت مالتي نابنت كيميكالات مزتكم اتي كيميكالات كي تنفسو وينا وشتا اكالات نخيسحبو زيد لناي دحنت مسارحي يقربولو مالتي كومون قروتو بستفاري كيميكال كي تنكف ولاون ازي ادكامي سرح كسانة تعلو حقوق وي استفالي حفالني أكلات وخاصي زغل سرحهم أي قداليني مهدت سلزي أبزخون يخون بوتانا يسرح أبز كندا تي دحنت سباح نقر كدامنتي كان سدة زنيهات وي كم حبش همت مزعباتي ناي دحنت نقر أخول أفلط أو زي كهلونا يثالي كاوست بقسد ما استفلالي مرارتات سماعي تخوناقن أب زي كندا بفلاي أبزخون يخون ناي سرح بوتا تي دحنت كدامنت زوهابو نقري مالت بارزن سلسة زرعنا النت بتات بزعباتي أب كندا زلو ناي تسريت سراح كاب كالوت هجرات فلي زبلو كوينن كتيلة دما بزعبا ناي تسريت سراح أب كندا كمي يمس زبل حرف الشاوي حساب كقربو لكمي تخطأتلو ناي تسريت سراح أب كندا كمي يمس مسرت زدبركو حادثيو صناعتي وي ريسيرش زي اندستري زي وي زي تسلات ناي اندستري زي عبد ساعات زي هذه كتف زغانا عبيت كابزا يوزلو تسلات اندستري تاتي مالتي في كندا نابنت تي تسبصابات زلو كم زملكتو عمتاوي ابزي تسلات زي تراي اي كبابي 9 بليون اتاوي يقبر مالتي زنتاي مالتي وتن أبزي سرح زي أو أبزي بيزنس زي طافيران زلوات كالات بوفلول زاتو أتاوي ساعة 9 بليون أتاوي زلو مات زي كالي كوتسوي أيكونن
ስለዚ ካብዚ እንታይ ኢና ንርዳእ እዚ ኢንዳስትሪ እዚ ወይ እዚ ናይ ፅሬት ቢዝነስ እዚ ኣብ ካናዳ ኣዝዩ ሰፊሕን ዓብዪ ኣታዊ ዘለዎ ስራሕ ምዃኑ እዩ ማለት እዩ። እዚ ኣብዚ ተጠቒሱ ዘሎ ቁፅሪ 9 ቢልዮን ተባሂሉ ዘሎ ኣብ ንግዳዊ ትካላት ዝግበር ናይ ፅሬት ኣታዊታት ጥራይ እዩ ማለት እዩ። ካብቲ ንግዳዊ ትካላት ሓሊፍና ንኣብነት ኣብ መንበሪታት ኣብ ካልእ ቦታታትን ዝግበር ናይ ፅሬት ስራሓት ኣብኡ ዝርከብ ኣታዊ እንድሕር ደሚርናሉ ድማ ልዕሊ 9 ቢልዮን ይኸውን ማለት እዩ። ስለዚ ሓፈሻዊ ስእሊ እዚ ናይ ፅሬት ቢዝነስ ኣብ ካናዳ ኣዝዩ ሰፊሕን ኣዝዩ ዓብይን ምዃኑ እዩ ዘርእየና እዚ ቁፅሪ እዚ። ካልእ ድማ ኣብ ዝመፅእ ዓመታት እዚ ጽላቲ ኢንዳስትሪ እዚ ብኣብዚ ተዓፃፃፊ ዝኾነ ዕቤት ከርኢ ትፅቢት ዝግበረሉ እዚ ድማ ምስቲ ኣብ 2019 ዝተረኣየ ናይ ኮቪድ-19 ሕማም ብዝምልከት ኣብ ካናዳውያን እቲ ናይ ፅሬትን ናይ ጥዕናን ባህሊ ኣዝዩ እናዓበየ ስለ ዝኸይድ ዘሎ ስለዚ ጎኒ ጎኒ ድማ ናይ ፅሬት ኣገልግሎት ጠለባት ኣሎ ማለት እዩ። ስለዚ እቲ ናይ ፅሬት ኣገልግሎት ጠለባት እናዓበየሉ ኣብ ዝኸደ ግዜ ድማ እቲ ቢዝነስ እናሰፍሐ እናዓበየ ይኸይድ። ስለዚ እንታይ ኢና ንብል ዘለና ኣብ ዝመፅእ ዓመታት እውን እንተኾነ እዚ ቢዝነስ እዚ ዝደክም ወይ ዝዝሕል ዓይነት ቢዝነስ ኣይኮነን። ካልእ ድማ ጀካቲ ኣብ ትካላት ንግዲ ዝግበር ናይ ፅሬት ኣገልግሎታት ከምኡውን ትካላት ጥዕና መንበሪ ገዛውቲ ፋብሪካታት ኣብዚ ሰዓት እዚ ብዙሕ ጠለብ እናውረቡ እዮም ዝርከቡ ማለት እዩ። ስለዚ እዚ ኩሉ ተደማሚሩ እንታይ እዩ ዘርእየና እቲ ናይ ፅሬት ቢዝነስ ኣብ ካናዳ ሓደ ርእሱ ዝኸኣለ ዓብዪ ኢንዳስትሪ ምዃኑ እዩ ዘርእየና ማለት እዩ። ስለዚ ድማ ኣብዚ ኢንዳስትሪ እዚ ተጠርኒፎም ብዙሓት ሰባት ናቶም ትካል ድዩ ወይ ድማ ተቆፂሮም እናሰርሑ ሂወቶም ዝመርሕሉ ዓይነት ኢንዳስትሪ ምዃኑ እዩ ዘርእየና ማለት እዩ። ስለዚ እቲ ሓፈሻዊ ስእሊ ናይቲ ኣብ ካናዳ ዘሎ ናይ ፅሬት ቢዝነስ ብሕፅር ዝበለ እዚ ይመስል። ቀፂልና ድማ ብዛዕባ ደሞዝ ናይ ሓደ ናይ ፅሬት ሰራሕተኛን ከምኡውን ሓደ ናይ ፅሬት ትካል ዝረኽቦ ኣታዊን ክንርኢ ኢና። ተኸታተሉ። ከምዚ ኣብ ስክሪን እንሪኦ ዘለና ደሞዝ ናይ ፅሬት ሰራሕተኛ ኣብ ካናዳ እዚ ትሪእዎ ዘለኹም እዩ ዝመስል ማለት እዩ። መጀመርታ ክንፈልጦ ዘለና ነገር ናይ ፅሬት ሰራሕተኛ ኣብ ካናዳ ልክዕ ከም ኩሎም ካልኦት ሰራሕተኛታት እዩ ማለት እዩ። ልክዕ ተሪእና ኩሎም ሰራሕተኛታት ዝምልከት ረብሓታት ወይ ቤነፊት ካብ መንግስቲ ዝርከብ ረብሓታት ኣለዎ። ልክዕ ከም ኩሎም ሰራሕተኛታት እውን ግቡእ መስል ኣለዎ ማለት እዩ። ስለዚ ናብቲ ደሞዝ ወይ ኣታዊ ናይ ሓደ ናይ ፅሬት ሰራሕተኛ ምስ እንመፅእ ኣብ ሰዓት ከምቲ ኣቐዲመ ዝበልክዎ ካብቲ ሚኒማም ዌጅ ንታሕቲ ክኽፈል ሕጋዊ ኣይኮነን። ስለዚ ዝኾነ ይኹን ናይ ፅሬት ሰራሕተኛ ካብቲ ሚኒማም ዌጅ ወይ እቲ ዝተሓተ ደሞዝ ዝበሃል ካብኡ ንላዕሊ እዩ ዝኽፈል ማለት እዩ። እዚ ደሞዝ እዚ ከምዚ ንሪኦ ዘለና ኣብ ሰዓት ካብ 15.65 ሳንቲምን ክሳብ 17.85 ሳንቲምን ናይ ካናድያን ዶላር ይበፅሕ ማለት እዩ። እዚ ካብ ኣውራጃ ናብ ኣውራጃ ስለ ዝፈላለዩ ቁፅሪ ተፈላለዩ ዘሎ ገሊአን ኣውራጃታት እቲ ሚኒማም ዌጅ ናተን ኣብ 15.65 ዝጅምር ክኸውን ከሎ ገሊአን ኣውራጃታት ድማ ካብኡ ልዕል ዝበለ ኣለወን። ስለዚ በቢኣውራጅኡ እቲ ናይ ፅሬት ሰራሕተኛ ንሰዓት በዚ ሕሳብ እዚ ይኽፈል ማለት እዩ። ስለዚ በዚ ሕሳብ እዚ ናይ ሰሙናዊ ኣታዊ ናይ ሓደ ናይ ፅሬት ናይ ሰራሕተኛ ምስ ነራብሖ ሙሉእ ሰሙን እንድሕር ዳ ሰሪሑ እዚ ማለት ኣብ ሰሙን 8 ሰዓታት ንመዓልቲ 5 መዓልትታት ድማ ኣብ ሰሙን ጠቕላላ 40 ሰዓት እንድሕር ዳ ሰሪሑ ሓደ ናይ ፅሬት ሰራሕተኛ ኣብ ሰሙን ከባቢ 670 ካናድያን ዶላር ኣታዊ ይገብር ማለት እዩ። ብርግፅ ካብዚ 670 ኣታዊ መንግስቲ ድማ ናቱ ቀረፅ ወሲድ ማለት እዩ። ንሱ ኣብቲ ዓመታዊ ክንሪኦ ኢና። ስለዚ ዓመታዊ ቅድሚ ቀረፅ ቅድሚ መንግስቲ ቀረፅ ውሳዱ ማለት እዩ ሓደ ናይ ፅሬት ሰራሕተኛ ከባቢ 34,840 ካናድያን ዶላር ኣታዊ ይገብር ማለት እዩ። ካብዚ ዓመታዊ ኣታዊ መንግስቲ ናቱ ቀረፅ ምስ ወሰደ ድማ ከባቢ 26,300 ካናድያን ዶላር ኣብ ጁባ ናይቲ ሰራሕተኛ ይኣቱ ማለት እዩ።
ስለዚ እዚ ቁፅሪ እዚ ከም ንሪኦ ዘለና ቀሊል ቁፅሪ ኣይኮነን። ስለዚ ሓደ ናይ ፅሬት ሰራሕተኛ ኣብ ካናዳ ክሳብ ክንዲዚ ዝኣክል ብዙሕ ዘለዎ ገንዘብ ኣብ ዓመት ከእቱ ይኽእል። እዚ ኣቨሬጅ ኮይኑ ካብዚ ንላዕሊ እውን ከእቱ ይኽእል እዩ። ተወሳኺ ድማ እዚ ንሓንቲ ስራሕ ዝምልከት ጥራይ ማለት እዩ። ብዙሓት ሰባት 2-3 ናይ ፅሬት ስራሕ ምስ ዝሰርሑ ካብዚ ንላዕሊ ኣታዊ ክገብሩ ይኽእሉ እዮም ማለት እዩ። ካብ ናይ ፅሬት ሰራሕተኛ ሕልፍ ኢልና ናብ ናይ ፅሬት ትካል ምስ ንመፅእ ድማ ትካል ክንብል ከለና ብሓደ ሰራሕተኛ ዝካየድ ትካል ክኸውን ይኽእል እዩ ማለት እዩ። ብዛዕባ ትካል ዝምልከት መወዳእታ ናይዚ ቪድዮ ክዛረብ እየ ዝያዳ። ናብቲ ኣታዊታት ናይ ሓደ ትካል ምስ ንመፅእ ግን እዚ ድማ ካብ 30,000 ክሳብ 60,000 ካናድያን ዶላር ሓደ ትካል ዘለዎ ሰብ ናይ ፅሬት ስራሕ ዝተዋፈረ ክሳብ ክንዲዚ ዝኣክል ገንዘብ ኣብ ዓመት ከእቱ ይኽእል ማለት እዩ። ቀፂሉ ዘሎ ትሕዝቶ ብዛዕባ ናብ ናይ ፅሬት ትካል ዝመስረቱ ሰባት ክገብሮ ዝግብኦም ነገራት ዝምልከት ክንከታተል ኢና። ምሳይ ፅንሑ። ስለዚ ሕጂ ካብቲ ናይ ፅሬት ሰራሕተኛ ሰጊርና ብዛዕባ ናይ ፅሬት ትካላት ኢና ክንዘራረብ ማለት እዩ። ሓደ ናይ ፅሬት ቢዝነስ ወይ ናይ ፅሬት ትካል ንኽዕወት ክገብሮም ዘለዎ ነገራት እንታይ ይመስሉ ኣብ ዝብል ሓደ 5 ዝኾኑ ነጥብታት ከምዚ ኣብ ስክሪን ትሪእዎ ዘለኹም በብሓደ ንዓኹም ክትንትኖም ክፍትን እየ። እቲ ቀዳማይ ክንገብሮ ዝግባአና ነገር እቲ ትካልና ሕጋዊ ብሕጋዊ መገዲ ከምዝገብ ኣለዎ ማለት እዩ። ሕጂ ኣብዚ ብዙሕ ሰብ ኣብኡ ከሎ ከይመዝገበ ነቲ ትካሉ ናብቲ ስራሕ ይዋፈር። ከምዚ ምግባር ኣብ ካናዳ ስፔሻሊ ማህሰይቲ ክህልዎ ይኽእል እዩ። ምናልባሽ ኣብ ካልኦት ሃገራት ከምኡ ምግባር ክትረብሕ ይከኣል ይኸውን። ኣብ ካናዳ ግን ብኣንጻሩ ኢኻ ትኸስር ማለት እዩ። ስለዚ ነቲ ትካልካ ሕጋዊ ምግባር ኣብ ዝተናውሐ ግዜ ምኽሰብ እምበር ክሳራ የብሉን ማለት እዩ። እቲ ካልኣይ ነጥቢ ድማ ድሕነትካን ድሕነት ሰራሕተኛታትካን ቀዳምነት ሃብ ዝብል እዩ። እዚ ድማ ኣዝዩ ኣገዳሲ እዩ። እቲ ድሕነት ንብሎ ዘለና ንጥዕና ዝምልከት ክኸውን ይኽእል እዩ ማለት ኣካላዊ ጥዕና ስነ ኣእምራዊ ጥዕና ዝምልከት ክኸውን ይኽእል እዩ ማለት እዩ። ንድሕነት ናይ ንብረት እውን ዘካተተ ክኸውን ይኽእል እዩ። በብቦትኡ በቢ ኣውራጅኡ ዝተፈላለዩ ናይ ድሕነት መምርሒታት ኣለዉ ክትክተሎም ዘለካ ማለት እዩ። ብፍላይ ድማ ብዝሕ ዝበሉ ሰራሕተኛ ትሕቲኻ ኮይኖም ሕዳኸ ይሰርሑ ኣለዉ። እዚ ነገር እዚ ኣዝዩ ኣገዳሲ ይኸውን ማለት እዩ። ንኣብነት እቶም ሰራሕተኛታትካ እኹል ዝኾነ ትሬኒንግ ክወስዱ ኣለዎም፣ ናይ ድሕነት ትሬኒንግ ምክንያቱ ብውሕስ ብሴፍ ዝኾነ ኣገባብ ክሰርሑ ማለት እዩ። እንድሕር ዳ ለትሰይ እኹል ዘይኮነ ትሬኒንግ እኹል ዝኾነ ትሬኒንግ እንተዘይወሲዶም ዝኾነ ይኹን ናይ ድሕነት ሓደጋ እንድሕር ዳ ኣጋጢሞም እቲ ትካል ኣብ ዓብዪ ሽግር ክወድቕ ይኽእል እዩ ማለት እዩ። ብዙሕ ሕጋዊ መስራሓት ክስታት ክመጾ ይኽእል። ብሰንኪ ንኻሕሳን ንኻልእ ነገራትን ናይ ሕጊ መስርሒ ዘውፅኦ ውፅኢታት ድማ ኣብ ብዙሕ ክሳራታት ክኣቱ ይኽእል። እቲ ዘጋጥመ ናይ ድሕነት ኩነታት እንድሕር ኣዝዩ ከቢድ ኮይኑ እውን ክሳዕ እቲ ትካል ክዕጾ ይኽእል ማለት እዩ። ስለዚ ሓደ ናይ ፅሬት ቢዝነስ ዘለዎ ሰብ ብዛዕባ ድሕነት ኣዝዩ ኮሸስ ክኸውን ኣለዎ፣ ጥንቁቕ ክኸውን ኣለዎ። ብፍላይ ድማ ሰራሕተኛታት እንድሕር ኣለዎ ነቶም ሰራሕተኛታቱ ግቡእ ዝኾነ ናይ ድሕነት ትምህርቲ ወይ ናይ ሴፍቲ ትምህርቲ ክህቦም ክኽእል ኣለዎ ማለት እዩ። ሳልሳይ ነጥቢ ዓይነት ስራሕካ መረፅ ወይ ንግዳዊ ወይ መንበሪ ወይ ፍሉይ ናይ ፅሬት ኣገልግሎት ዝብል እዩ። እዚ እንታይ ማለት እዩ? ናይ ፅሬት ሰራሕተኛ ኾንካ ወይ ናይ ፅሬት ቢዝነስ ሃሊካ ኣብ ኩሉ ጠብሎቕ ክትብል ኣሸጋሪ እዩ ማለት እዩ። ሕጂ ኣብ ሓደ ነገር ክትሰክት ኣለካ። ንኣብነት ናይ ንግዳዊ ትካላት ጥራይ እንድሕር ዳ ተፅርፊ ኮንካ እቲ ናትካ ፎከስ ኣብኡ ክኸውን ኣለዎ። ወይ ድማ መንበሪታት ሬዚደንሻል እንድሕር ጥራይ ተፅርፊ ኮንካ ድማ እቲ ናትካ ፎከስ ኣብኡ ክኸውን ኣለዎ። ካልእ እውን ፍሉይ ናይ ፅሬት ዕቅበት ወይ ስፔሻል ትሬኒንግ ሰርቪስ ዝበሃል እውን ኣሎ። ኣብኡ እንድሕር ኮይና ኣተኩሮኻ ድማ ኣብኡ ጥራይ ክኸውን ኣለዎ ማለት እዩ። እዚ እንታይ ዝሕግዘካ ነቲ ኤርያ ናይ ስራሕ ዝያዳ ንኽትፈልጦን ኣብኡ ድማ
زيادة عماويل نختركب أو دما سبيشالايز ክትገብር እዩ ዝሕግዘካ ማለት እዩ ድሕር ዳ ናብ ተፈላለየ ትዝርጋሕ ኮንካ ግን እቲ ቶም ሞር ፎከስ ዝገበሩ ሰባት ሞር ኣተኩሮ ዝገበሩ ሰባት ኣብቲ ስራሕ ዝበለፁ ኮይኖም ስለ ዝርከቡ መጠን ድማ እቲ ስራሕ ናባታቶም ቅርጪ ይዘብል ማለት እዩ ስለዚ ንዓኻ ድማ ክሳራታት ከስዕልልካ ይኽእል እዩ ስለዚ እቲ ንግዳዊ ንብሎ ዘለና ኣዝዩ ሰፊሕ እዩ እቲ መንበሪ ንብሎ ዘለና ኣዝዩ ሰፊሕ እዩ ስለዚ ኣብ ሓዲኡ ዓሊብካ ናብ ሓደ ፍሉይ ከባቢ ኣተወኪልካ ክትሰርሕ ይግባእ ማለት እዩ እቲ ራብዓይ ነጥቢ ምዕቡል መሳርሒ ፅሬት ይሓለኻ ዝብል እዩ እዚ ኣዝዩ ኣገዳሲ እዩ ኣብ ናይ ፅሬት ስራሕ ቀዳይ ነገር እቲ ትሰርሖ ስራሕ ድሕር ዳ ብግቡእ ክካየድ ኮይኑ ኣትሊስት ብመጠኑ ሲ እቲ ምዕባለ ዝሓለወ መሳርሒ ፅሬት ክህልወካ ይግባእ ማለት እዩ ካልኣይ ድማ ነቲ ኣሳልጦ ናይ ስራሕካ እውን ሓጋዚ እዩ ማለት እዩ ንኣብነት መኮስተር ክትኮስትርን ኤሌክትሮኒካዊ ፅረይ ወይ ብቫኪዩም ወዘተ ጌርካ ከተፅበን ይፈላለይ ማለት እዩ ስለዚ ነቲ ግዜኻን ነቲ ኣሳልጦ ስራሕካን እውን ኣዝዩ ኣገዳሲ ነገር እዩ ከምኡውን ንድሕነት ወይ ንሴፍቲ እውን ኣገዳሲ ኣብ ሰዓት እዚ ዘሎ ምዕቡል መሳርሒታት መብዛሕትኡ ናይ ሴፍቲ ተኽእሎታት ስለ ዘለውዎ ምስ ከምኡ ተዋሂዱ ስለ ዝሰርሕ ኣብኡ እውን ይሕግዘካ እዩ ማለት እዩ ተወሳኺ ድማ እንድሕር ዳ ምዕቡል መሳርሒታት ኣለካ እውን ነቲ ትካልካ ፅቡቕ ዝኾነ ስእሊ ኣብ ዓማዊል ክህበካ ይኽእል ስለዚ ብኡ መጠን ድማ እቶም ዓማዊልካ ኣባኻ ሞር ትራስት ከንብሩ ይኽእሉ ብኡ መጠን ድማ ብዙሓት ዓማዊል ክትርክብ ትኽእል ንማለት እዩ ሓምሻይ ድማ እቲ ትካልካ ብዝግባእ ኣዋሓዋዕዮ እዚ ማለት ኣብዚ ዘመንና ብፍላይ ድማ ኣብዘን ማሕበራት ሃገራት ከም በዓል ካናዳ ዝኣመሰላ ኩሉ ነገር በዚ ዘሎ ናይ ኢንተርነት ምዕባለ ዝተማእዘነ እዩ ስለዚ ተዋሓደ ነቲ ትካልካ ዘዋሕውዕ ሓደ ዌብሳይት ክህልወካ ኣለዎ ማለት እዩ ኣብ ማሕበራዊ መራኸቢታት እውን ክዋሕዋዕ ኣለዎ ማለት እዩ ከምኡ ዝተፈላለዩ ዘዋዓውዑ ትካላት ኣለዉ ትካላት ዘዋዓውዑ ካልኦት ትካላት ማለት እዩ ኣባታቶም ሳብስክሪፕሽን ብምውሳድ እውን ንሳቶም እውን ኣብቲ ዘለኻዮ ከባቢ ብፍሉይ እቲ ዘለኻዮ ኤርያ ከዋዕውዑልካ ይኽእሉ ማለት እዩ ከምኡውን ኣብ ጋዜጣታት ናይ ሬድዮ ፕሮግራማት ቴሌቭዥናት እውን እንተተኸኢሉ ነቲ ትካልካ ተዋዕውዑ ማለት እዩ ስለዚ ኣድቨርታይዝመንት ወይ ምውዕዋዕ ኣብዚ ምዕራባዊ ዓለም ቁፅር ሓደ እዩ ማለት እቲ ናይ ቢዝነስ ኤርያ ከም ዘለኻ እንድሕር ዳ ተዘይፈሊጥካ ኣብያ ኣለኻ ኢሉ ደልዩ ስራሕ ዘምፃልካ ሰብ ወይ ትካል የለን ማለት እዩ ስለዚ ነቲ ትካልካ ባዕልኻ ኢኻ ከተዋዕውዕ ዘለካ ማለት እዩ ኣራይ እምበር እዚን ክብርየን ፀናሕና ነጥብታት ሓደ ናይ ቢዝነስ ትካል ዘለዎ ሰብ ንኽዕወት ክገብሮም ዘለዎም ኢና ክንርኢ ፀኒሕና እጂ ድማ በንጻሩ ሓደ ናይ ቢዝነስ ናይ ፅሬት ቢዝነስ ወይ ናይ ፅሬት ትካል ዘለዎ ሰብ ክገብሮም ዘይግብኦ ካልኦት ነጥብታት ድማ ክንርኢ ኢና ብሰይፅም ኣራይ ሕጂ ድማ ሓደ ናይ ፅሬት ትካል ዘለዎ ሰብ ክገብሮም ዘይግብኦ ነጥብታት ኢና ክንርኢ ርግፅ ኣብ ዝኾነ ይኹን ናይ ስራሕ ዓለም ነቲ ስራሕ እናለመድካዩ እናፈለጥካዮ ምስ ከድካ ኢኻ እንታይ ክትገብር ኣለካን ክትገብር ዘይብልካን እናፈለጥካ ሞር ትኸይድ ማለት እዩ ብሓፈሻ ግን እዘን 4 ነጥብታት ኣብዚ ናይ ፅሬት ስራሕ ዝምልከት ክግብራ ዘይግብአን ማለት እዩ ቀዳመይቲ ተወዳዳሪ ንኽትከውን ክትብል ዋጋ ኣገልግሎትካ ምትሓት እዚ ጌጋ እዩ ማለት እዩ እዚ ብዙሕ ግዜ ብፍላይ ኣብቲ መጀመርታ ቢዝነስ ንጅምረሉ ሰዓት ስራሕ ስለ ንደሊ ወይ ዓማዊል ክንሕዝ ስለ ንደሊ ነቲ ዋጋ ከነትሕቶ ንፍተን ኢና ማለት እዩ እንተኾነ ግን እቲ ዋጋኻ ኣዚኻ ምትሓት ናባሽ ነቲ ዓሚል እውን እንታይ ስእሊ የህቦ ኣብ ግምት ከተእትዋ ኣለካ ማለት እዩ ስለዚ እንድሕር ዳ ቺፕ ኮይኑ እቲ ዋጋ ኣዝዩ ትሑት እንድሕር ኮይኑ እቲ ዓሚል እውን ነቲ ስራሕካ ከምኡ ኳሊቲ ዘይብሉ ትሑት ኢሉ ክግምት ስለ ዝኽእል ኣዚኻ ክተልዕሎ ኣይግባእካን እቲ ዋጋ ተቕርቦ ዋጋ ኣዚኻ ድማ ከተትሕቶ ኣይግባእካን ማለት ስለዚ እቲ ዘሎ ዋጋ ኣጽኒዕኻ ምስኡ ተመጣጣኒ ዝኾነ ዋጋ ከተቕርብ ዝግባእካ ማለት እዩ ካልኣይ ነጥቢ ድማ
ንድሕነት ምዝምልከት ሸለል ዘይንባል እዚ ኣብ ብዙሓት ብፍላይ ድማ ኣብዚ ናትና ህዝቢ ዝርአ እዩ ኩሉ ግዜ ድሓን ሓደ መዓልቲ ግን ዘይድሓን ዝበሃል ምስል ኣሎ እጂ ሸለል ክትብል ትጸንሕ ንድሕነትካ ወይ ንድሕነት ሰራሕተኛትካ ወይ ንድሕነት ንብረትካ ብዝምልከት ሓደ ነገር ምስ ዘጋጥም ወይ ሰራሕተኛ ምስ ዝጉዳእ ወይ ናይቲ ተፅርዮ ዘለኻ ትካል ንብረት ምስ ዝስበር ወይ ዝኾነ ይኹን ናይ ድሕነት ኢንሲደንት ወይ ኣጋጣሚ ምስ ዘጋጥም ግን ኣዝዩ ዓብዪ ክሳዕ እዩ ዘለዎ ማለት እዩ መጀመርታ እቲ ትካልካ ኣብ ምልክት ሕቶ ይኣቱ ብመንግስቲ ካልኣይ ዝኾነ ይኹን ጉድኣት ኣብ ሰብ እንድሕር ወሪዱ ወይ ኣብ ንብረት ናይ ክሕሳ ሕቶ እውን ኣሎ ማለት እዩ ሸለልትነት ዝሕልፍ ኣይኮነን ሳልሳይ ድማ ከምዚ ዓይነት ኣጋጣሚ ተተረኺቡ እቲ ትካልካ እውን ዓማዊል ክኸስር ይኽእል ማለት እዩ ስለዚ ድሕነት ወይ ሴፍቲ ቀዳምነት ክስራዕ ዝግብኦ ነገር እዩ እዚ ነገር እዚ ሸለል መባል ድማ ኮኢሉ ሓዲሩ ዓብዪ ክሳራዕ የምፅእ ማለት እዩ ሳልሳይ ነጥቢ ናይ ወፃኢታትካን ኣታዊታትካን መዝገብ ዘይመሓዝ እዚ እውን ልክዕ ከምቲ ላዕዛንያ ሸለልትነት ዘስዕቦ እዩ ማለት እዩ እጂ ሓደ ትካል ምስ ጀመርካ ቀጥታ ክትገብሮ ዘለካ ነገር ተተኸኢሉ ኣካውንታንት ክትቆፅር ኣለካ ማለት እዩ ነትናትካ ኣታዊታትን ወፃኢታትን ሕሳብ ዝገብረልካ ናልባሽ ዓቕሚ እንተዘይሓልዩ ግን ባዕልኻ ዋላ ንእሽተይ ኮርስ ብዛዕባ ኣካውንቲንግ ቤዚክ ኮርስ ወሲድካ እቲ ናትካ ኣታዊታትን ወፃኢታትን ክትከታተሉ ኣለካ ማለት እዩ እዚ እንታይ ዝጠቕመካ ቀዳይ ነገር ስቒልካ ከይትሃልኽ ከይትህሉ ብዘይ መኽሰብ ክትግምግም ብዛዕባ እቲ ትካልካ ይሕግዘካ ማለት እዩ እጂ ብዙሕ ትነጥፍ ስለ ዘለኻ ብዙሕ ትፅዕር ስለ ዘለኻ ብዙሕ ገንዘብ ትርክብ ኣለኻ ማለት ኣይኮነን ወይ እውን ጥዕናኻ ጎዲእኻ ጥዕና ናይ ሰብ ጎዲእኻ እትረኽቦ ገንዘብ እውን ከም ረብሓ ኣይሕሰብን እዩ ምክንያቱ ፀኒሑ እቲ ጥዕናኻ እውን ገንዘብ ክሕትካ ስለ ዝኾነ ማለት እዩ ስለዚ ነዚ ከምዚ ዓይነት ዝበለ ገምጋም ክትገብር እዩ ዝሕግዘካ እቲ መዝገብ መሓዝ ካልኣይ ድማ ዓመታዊ ታክስ ኣብ ፋይል ኣብ ትገብረሉ ግዜ ወይ ብዛዕባ ኣታዊታትካ ምስ መንግስቲ ኣብ ትሓሳሰበሉ ግዜ እዚ ሒዝካ ዝፀናሕካ መዝገብ ኣዝዩ ክጠቕመካ ይኽእል ማለት እዩ ብፍላይ ሕጂ ኣብዚ ናይ ፅሬት ቢዝነስ ኣብ ናይ ፅሬት ስራሕ ብዙሕ ተውፅኦ ወፃኢታት ኣሎ ንኣብነት ዕድጎም ኬሚካላት ክህሉ ይኽእሉ ትዕድጎም መሳርሒ ፅሬት ክህሉ ይኽእሉ ናይ መኪና ትራንስፖርት ወፃኢታት ክህሉ ይኽእል እዚ ኩሉ ኣብ ታክስ ኣብ መወዳእታ ዓመት ኣብ ታክስ ስለ ዝቐርብ ድሕር ደኣ ከይተመዝገበ ፀኒሑ ፕሩፍ እንድሕር ደይብልካ ሬሲት እንድሕር ደይብልካ ናይቲ ዘውፃእኻዮ ወፃኢታት ተመሊስካ ክሌም ክትገብሮ ኣይትኽእልን ኢኻ ማለት እዩ ወይ ካብቲ መንግስቲ ካብቲ ቆረፅካ ክተጉድሎ ኣይትኽእልን ኢኻ ማለት እዩ ስለዚ መዝገብ ማሓዝ ኣዝዩ ኣገዳሲ እዩ ራብዓይ ነጥቢ ድማ ሰራሕተኛታትካ ብግቡእ ስልጠና ዘይምሃብ እዚ ድማ ዓብዪ እዩ ሕጂ ሓደ ስራሕ ምስ ረኸብካ ካብዝን ካብትን ኢልካ ሰብ ተምፅእ ሰራሕተኛ ተምፅእ ሰራሕተኛ ተእትዎ ሰራሕተኛ ኣብቲ ቦታ ጌጋ ይገብር ኣብቲ ዘፅዕሮ ዘሎ ትካል ወይ ናይ መንበሪ ቦታ ብድሕሪ እቶም ዓማዊልካ ንሓኻ ትራስት ክገብሩኻ ይሽገሩ ማለት እዩ ስለዚ ሰራሕተኛታት ክትቆፅር ከለኻ ወይ እውን ግዜያዊ ዝኾኑ ሰራሕተኛታት ኣብ ሓደ ስራሕ ክትዋፍር ከለኻ ተዋሓደ ህፅር ዝበለ ነቲ ስራሕ ዝምልከት ብዛዕባ ውሕስነት ናይ ስራሕ ዝምልከት ድሕነት ናይቲ ስራሕ ዝምልከት ትሬኒንግ ወይ ድማ ስልጠና ክትህቦም ኣለካ ማለት እዩ እዚ ዘይምግባር ግን ተመሊሱ ነቲ ትካል እውን ኣብ ዘይተደልየ ክሳራታት ከእትዎ ይኽእል እዩ ማለት እዩ ቀፂልና ንሪኦ ብዛዕባ ሞር ናብ ሓበሻ ኣተኪርና ብዛዕባ ሓበሻ ኣብዚ ናይ ፅሬት ቢዝነስ ዘለዎ ጉጉይ ኣረኣእያ እንታይ እዩ ዝብል ክንሪኢና ሳይፅንሑ እጂ ብዛዕባ እዚ ናይ ፅሬት ስራሕ ወይ ናይ ፅሬት ቢዝነስ ሰፊሑ ርኢናዮ ኣለና እጂ ንሪኦ ድማ እቲ ናትና ህዝቢ ኣብ ዝተፈላለየ ሃገራት ዘለዎ ብፍላይ ድማ ኣብ ካናዳ ኣብ ናይ ፅሬት ቢዝነስ ወይ ኣብ ናይ ፅሬት ስራሕ ዘለዎ ጉጉይ ኣረኣእያ ኢና ንርኢ ማለት እዩ መብዛሕትኡ እዚ ኣረኣእያታት እዚ ታቲ ኣብ ዓድና ከለና ዝነበረና ብዛዕባ ፅሬት ናይ ፅሬት ስራሕ ወይ ኣስፋልሲኒ ንብሎ
ወዘተ ዝነበረና ጌጋ ኣረኣእያ ዝተበገሰ እዩ ከምኡውን ካብ ዓድና ምስ ወፃእና እውን ኣብ ተፈላለየ ኤርተን ቀዳሞት ዘዕረፍናለን ሃገራት ከም በዓል ሱዳን ወይ ሳዑዲ አረቢያ ወይ ካልኦት ኣፍሪካ ዘለዋ ሃገራት ወይ ኣብ ኤሽያ ናይ ፅሬት ስራሕ ከም ሕሱር ስለ ዝረአ እቲ ኣብኡ ኮይና ንሰርሖ ዝነበረና እቲ ኣብኡ ዝነበረና ሕማቕ ተመክሮ ካብኡ ዝተበገሰ ነቲ ከም ናይ ፅሬት ስራሕ ዘለና ኣረኣእያ ጌጋ ይኸውን ማለት እዩ እንተኾነ ግን ኣብዚ ምዕራባዊ ዓለም እቲ ናይ ፅሬት ስራሕ ኣዝዩ ዝተፈለየ እዩ ካብቲ መጀመርታውን ተቂስየ ነይረ ካብቲ ኣብ ካልእ ዓለም ዘለዎ ስራሕ ኣገባብ ስራሕ ዝተፈለየ እዩ ስለዚ ብዛዕባ እዚ ናይ ፅሬት ስራሕ ብዙሕ ጉጉይ ኣረኣእያ እኳ እንተሃለዎ ኣብዚ ግን ሓሙሽተ ዘርዚረ ኣለኹ በብሓደ ድማ ክትንትነን እዩ እቲ ቀዳማይ ጉጉይ ኣረኣእያ እንታይ ዝብል ናይ ፅሬት ስራሕ ሕሱር ስራሕ እዩ ዝብል እዩ ማለት እዩ ስለዚ ኩላትና ክንሰማማዓሉ ሕሱር ስራሕ ዝበሃል የለን ማለት እዩ ብፍላይ ድማ ኣብዚ ምዕራባዊ ዓለም ኩሉ ስራሕ ክቡር ስራሕ እዩ ማለት እዩ ስለ ዝኾነ እዮም ድማ እንታይ ዝገብሩ እቲ መጠን ደሞዝ ካብ ሓደ ኣማውንት ንታሕቲ ክኸውን ዘይብሉ ዝገብሩ ማለት እዩ እዚ ኣማውንት እዚ ድማ ወይ እዚ ዓባን ገንዘብ እዚ ድማ እንታይ ንብሉ ሚኒመም ዌጅ ንብሎ ንሱ እዩ ማለት እዩ ብጀካ ደሞዝ ግን ኩሉ ስራሕ ክቡር ስራሕ እዩ ማለት እዩ ፅሬት ይኹን ዶክተር ኩን ኢንጂነር ኩን ፓይለት ኩን ወዘተ ኩሉ ስራሕ ክቡር ስራሕ እዩ ማለት ስለዚ ከምኡ ዝብል ኣተሓሳስባ ካብ ኣእምሮና ከይልግስ ይግብኦ ማለት እዩ ካልኣይ ጉጉይ ኣረኣእያ ድማ ኣታዊ የብሉን ዝብል ዛዕባ እዚ ኣብ ኣዲማ እውን ከርእየኩም ፀኒሐ እቲ ኣብ ካናዳ ሓደ ናይ ፅሬት ሰራሕተኛ ዝረኽቦ ደሞዝን ወይ እውን ሓደ ናይ ፅሬት ትካል ዘእትዎ ኣታውን ከርእየኩም ፀኒሐ እዚ ኣታዊ የብሉን ዝብል ሓሳብ ጌጋ እዩ ማለት እዩ ርግፅ ኣታዊኻ ከተመሓይሽ ከተማዕብል ፅቡቕ እዩ ኣብቲ ናይ ፅሬት ኣብ ናይ ፅሬት ስራሕ ትረኽቦ ኣታዊ ካልእ ዝሓሸ ኣታዊ ክተኽበሉ ትኽእል ስራሕ እንድሕር ዳ ረኺብካ ዋይኖት ናብኡ ክትሰጋገር ኣለካ ማለት እዩ ግን እንታይ ዝብል ዘለኹ እቲ ናይ ፅሬት ስራሕ ግን ትሑት ኣታዊ እዩ ዘለዎ ዝብል ኣተሓሳስባ ግን ጌጋ እዩ እየ ዝብል ዘለኹ ማለት ምክንያቱ ካብቲ ሚኒማም ዌጅ ንታሕቲ ክኸውን ስለ ዘይክእል ልክዕ ከም ናይ ፅሬት ስራሕ ሚኒማም ዌጅ ዝኽፈሉ ካልኦት ናይ ስራሕ ቦታታቱም ኣልያ ይብሎም ማለት እዩ ንኣብነት ካሽየር ኮንካ እንድሕር ዳ ዝሰርሕ ኣለኻ ሚኒማም ዌጅ ኢኻ ትኽፈል ማለት እዩ ኣብ ማክዶናልድ ወይ ኣብ ወልማርት ወዘተ ብሚኒማም ዌጅ ኢኻ ትጅምር ማለት እዩ ስለዚ ልካ ከምቲ ናይ ፅሬት ዝሰርሕ ሰብ ኢልኩዕኹም ዝሰርሕ ማለት እዩ ምናልባሽ እውን እቲ ናይ ፅሬት ስራሕ ዝሓሸ ደሞዝ ወይ እውን ዝሓሸ ኩነታት ናይ ስራሕ ክህልዎ ይኽእል ማለት እዩ ካብ ኣብ ወልማርት ካሽየር ኮንካ ስራሕ ስለዚ ኣታዊ የብሉን ዝብል ሓሳብ ኩና ኣይመስለን ካልኣይ ምዕባለ የብሉን ዝብል እዚ እውን ጌጋ ኣተሓሳስባ እዩ ምክንያቱ ምዕባለ ዘይብሉ ስራሕ የለን ናትካ ወሳንነት ናትካ ተበግሶ ናትካ ምስትውዓል እዩ ዝሓትት ማለት እዩ ኣብነት ከም ሓደ ናይ ፅሬት ሰራሕተኛ ኮንካ ክትጅምር ትኽእል ኢኻ ኣብ ካናዳ ምስኣትኻ ሓድሽ ገሻብ ዝኾንካሉ ግዜ ግን ነቲ ከባቢኻ ኣፅኒዕኻ ንስኻ እውን ናይ ፅሬት ትካል ክትከፍት ትኽእል ኢኻ ማለት እዩ ተመክሮ ምስ ረኸብካ ዝኾነ ይኹን ሰብ ኣብ ካናዳ ትካል ክኸፍት ይኽእል እዩ ትካል ምኽፋት ኣብ ካናዳ እቲ ዝቐለለ ነገር እዩ ማለት እዩ ካብ ሓደ መዓልቲ ንላዕሊ እውን ኣይወስደልካን እዩ ኣብቲ መንግስታዊ ቦታ ከድካ ትካልካ ክተመዝግብ እቲ ዝበዝሐ ሓይሊ ዝሓተካ ነገር ትካል ንኽትከፍት እቲ ናትካ ፕላኒንግ እቲ ናትካ ፍልጠት ስታት እዩ ማለት እዩ እምበር ኣብ ካናዳ ዝኾነ ይኹን ሰብ እዩ ትካል ክኸፍት ዝኽእል ሕጋዊ ነባሪ ክሳዕ ዝኾነ ማለት እዩ ስለዚ ናይ ፅሬት ሰራሕተኛ ኮንካ ጀሚርካ ናትካ ትካል ብምኽፋት ምዕባለታት ከተብዒ ትኽእል ኢኻ ማለት ከምኡውን ድሕር ዳ ኣዝኻ ዓቢኻ ናትካ ትካል ጥራይ ዘይኮነሲ ብዙሓት ትካላት ኣብ ትሕቲኻ እውን ክትከፍት ትኽእል ኢኻ ከምዚ ብዙሓት ትካላት ኣለዋ ኣብዚ ካናዳ ከምኡ ዝገብራ ብፍራንቻይዝ መልክዕ ነቲ ካልእ ሰብ ነቲ ትካልን ይሸጣሉ ማለት እዩ ስለዚ ንሰን ካብኡ ኣታዊታት ገብራ ሰብ ድማ ትካል ከፊቱ ይሰርሕ ማለት እዩ ሳልሳይ ንጥዕና ኸሳይ እዩ ዝብል ጉጉይ ኣረኣእያ ኣሎ ናይ ፅሬት ስራሕ ከም ኩሉ ዓይነት ስራሕ ንጥዕና ወይ ንድሕነት ብዝምልከት ናቱ መምርሒታት ኣለዎ ስለዚ እቲ ሰብ ጥዕንኡ ዝሕሰ ብዝግባእ ምስ ዘይሰርሕ ጥራይ ነዚ መምርሒታት እዚ ተኸቲሉ ብዝግባእ ምስ ዘይሰርሕ ንኣብነት ኬሚካል ዘለዎ ፈሳሲ ጌርካ እንድሕር ዳ ተፅበያ ኣለኻ
أفنجها تشفنا لك عينها تشفنا لك قال زي جوجل ناي عيني كتقبر لك سيفتي جلاس كتقبر لك مالتي بشلبتنا ناتكاجن برقت تعناها سيخ إلي زقبا عرفت توصل لك أمنت كلتا ساعة ديو 6 ساعات مسرح كان 15 دقيقة ناي 30 عرفتي أما وقت توصل لك مالتي كنت تصرخ لها تنقص كلها ون اتناتكا تي كميجر كاتتصعوم تفضل لك واخا غوبيت كان حدا نوح ساعات كتتصعوي وعيكا برقت ناتكا شقوي مالتي تعناها تحسي تطيب قومونا تتسرح البوتا زقبا مسارحيتات كتقلب لك مالتي أمنت إلكترونيكا زغنا مسارحيتات كم تقولها تحت لك مالتي كدكم يبل كان صيكا كدكم يبل كان كله ندحنت كاز ملكت مسارحيتاتنا عمد كم تخون بلو تسمحكو فيس ماسك سيفتي جلاس وزته كقرب لك حتى لك مالتي سلازي تي مثلك فريدك بقبو ساعة سرحك تي نايتعنا خساي بزبيل حسب قبول يكونن مالتي تي حمشاينت بدما حبشا ترايو سرحه وين زوم كابسا ساعة عالم زمت أنا عريتها ترايو بسرحه زبل قوي حسابا له مالت ازي ازي جايب بخمين زبل دما جمرتا إذا كابسا برجز إذا كابسا عالم زمت زبي حبش هتراي زي كونه الشاوين وزته يبو بزحي أبزي بيزنس زي كان سرحتين يا خوين تقوتي بس سرح زي دما فلوت نجاي ما يتمنى حد حدش لذغونك على سرح زي تسرح الدليل مالتي كال جن أبز سرح زي تسأنيحكا ناتكاتي كال جيركا تواداري نثيتهم جن زغل كده كاز خواني يهون نجاري زي شدي شور حند هردا سرحتين يهون كالوتي كاسيحكا كوني وناتك حمكتي مالتي ناتك كال كتقولوا زي تثيب مغنيات يلن مالتي توادار كونور زي تثيب مغنيات يلن كال نت بدما أبزي صعدوا يكونوا خلوت عليتاتون أبزناي تصريت سرح دسورحو علو جن ناتهم أتوكرو عليناي شنخي زبيل تحبتو مالتي مبزحتو على الشاي يكون تغالب حبساسي عالم زمت حاليت دسرح له إيرياناي تصريت سرح أبزي إندا نقداوي تكالات داخلت قلتي بيزا سرح مالتي بزحات هلو جن سبيشالايزد زخونا ماي تصريت بأقلقلت سيكون نابنت presidential member بوتاتات كيلون كمزي حبيتي هبتامات سبات زلو فوليناي تسبيت أقول ولوت زداليو ويدما إيكو فريندلي زخنا ناي تسبيت أقلقلو زدالي تكالات تي ناتكا تناتكا وقع على بيلكا بزح زبالة روح زبالة جنزب كخوف لحاز كله عينت أقلقلتات مالتيو لجي أبكم إجن بزح جزيتهم تعدو حبرة سب أبكم تساتفهم تروحبهم مالتي توما بناي تسوي بيزنس ساتف سلازي تي ناتكاتو وقصون نتي حواخو فريدكا نابرب حخام وعالن دالو أقدا سنبر كمزي حبشات رايو دسوحو وي توم نايو كابساس عالم سددنيا هاد كوينوم زموتسو عاليتها ترايم دسوحو زبل تماليسو نتناتكا تحساسوا داون زقبرو مالتي كومو كنحسب أينقد بعنا سلازي أنا موداتا قصي كذايد زي كنريوز سنحنا كله حبريتا زعواتي ناي تريت بيزنس اب كندا زلو بحصر زباله مالتي تي حفشاو سئلي نخبركم إلي زمتو زلكو كابزي نلعلي ازي ديتيلد زخونه ازي زرزراو زخونه حبريتاتات الو ببي اوراجو بخاتم ون حبريتاتات كفالالي لي مالتي سازي تي ناتي تارجت كل تناجري مجمرتا نتي عوشتي كندا زلو زبي حبشة زعواتي نايتريت بيزنس زلو أرايا نما براخيم كلا عيد ما نتي جنانا كندا نت زحسر زلو فيكا زلو دي عب شاز زلو دي ولا أوروبان كوانو ذل تي زلو هواهو نمردع ما نتي مخنيات واحد ساعة زي زتفلالي شنخ زعبا كندا أمريكا أوروبا كي تعرفه جيجا زقانة حضرتها بدز هي زرقح سلزلو
ካብኡ ናብኡ ድማ ብዛዕባ እዚ ናይ ፅሬት ቢዝነስ ዝበሃል እውን ጌጋ ዝኾና እዚ ጌጋ ዝኾነ ሓበሬታታት ዝጥራሕ ስለ ዘሎ ርብዮ ቀኒና ኢና መላሕትና ማሕበራዊ ሚድያ ንከታተል ሰባት እንታይ ይበሃል ከም ዘሎ እንታይ ይበሃል ከም ዘቐንየን ስለዚ ነዚ ብመጠኑ እቲ ኩኑዕ ርድኢት ንምሃብ ኣብዚ ነዚ ቪድዮ እዚ ክሰርሖ ፀኒሐ ክሳብ መወዳእታ ብምክትታልኩም ኣዝየ የመስግን ደጊመ ክብሎ ዝደሊ እቶም ናብዚ ቻነል ሳብስክራይብ ዘይገበርኩም ሳብስክራይብ ክገብሩ እቶም ሳብስክራይብ ዝገበርኩም ድማ ላይክ ሼር ኮመንት ግበሩ ብዛዕባ ካናዳ ኣሜሪካ ዝምልከት ዝኾነ ይኹን ሕቶታት ንዝህልወኩም እውን ጻሓፍለይ ካብቲ ሕቶታት ተደሪኸ ድማ ንዑ ዝምልከት ሓቀኛ ምስሊ ዘርኢ ወገነይ ብዓቕመይ ይጠቅም እዩ ዝበልክዎ ናባኹም ከብሎ ክሳዕ ብኻልእ ትሕዝቶ ንራኸብ ኣብ ዘለናዮ ሰላም ቻው